ሰላም ካልድ ሓወይ፣ ኣነ ወዲ 18 ዓመት እየ። ብሕጂ ክበጽሖ ወይ ክገብሮ ዝደሊ ብዙሕ ነገራት ኣለኒ። ስለዚ እንታይ ትመኽረኒ? ካብ ተኸታታሊኻን ኣድናቒኻን ሙሃነድ ካብ ጀርመን። Thank you so much ሙሃነድ ሓወይ፣ ብልቢ የመስግነካ ስለቲ ሕቶኻ። I'm the responsible person ንዓኻ ክሕግዘካ፣ እሞ ኸኣ ወዲ 18 ዓመት ከምዚ ኢልካ ሕቶታት ክትሓትት ምናልባት ይሕግዘኒ እዩ ኢልካ ብምእማንካ ብልቢ ከየመስገንኩኻ ክሓልፍ ኣይደልን እየ። Thank you so much ንኹላትኩም ድማ። ኩሉ ግዜ ሰንበት ሰንበት እንታይ ትመኽረኒ ወይ ድማ እንታይ ትሕግዘኒ ትብል ሰንበት ሰንበት ኩሉ ግዜ ሓዳሽ ቪድዮ ኣላ። ስለዚ ኣብ ኢንስታግራም ወይ ፌስቡክ ወይ ድማ ኣብ ዋትሳፕ ዝኾነ ሕቶታትኩም ክትሓቱ፣ ብኡ መሰረት ድማ ሰንበት ሰንበት በቲ ሕቶታትኩም ርእየ ድማ ክሕግዘኩም ወይ ድማ ክመኽረኩም ተስፋ እገብር። So ክሳብ መወዳእታ ድማ ሓቢርኩም ምሳና ክትጸንሑ ብኽብሪ ዕድም። ቀዳመይቲ፣ try and be connector። ኩሉ ግዜ ምስ ሰባት ሕውስ ክትኸውን ኣለካ ሙሃነድ ሓወይ። ኩሉ ግዜ ወዲ 18 ኣኺልካ ማለት definitely ምስ ዝኾነ ማንም ሰብ ዓብዪ ይኹን ንእሽተይ ንስኻ ready ምስኦም ክትኸይድ ድሉው ኣለኻ ማለት እዩ። Be okay ኣብ ዋትሳፕ ግሩፕ ምስኦም ክትዕልል፣ be okay ምስኦም ደገ ኸድካ ሻሂ ክትሰቲ፣ be okay ላይብረሪ ኸድካ ምስኦም ክትጽንዕ፣ be okay ምስኦም ዝተፈላለየ ነገር ምስኦም ክትገብር okay በል። No ኣይትበል። ኩሉ ግዜ no እንተኢልካ ካብኦም ምስ ትፍለ definitely ካብኦም ክትጽላእ፣ ንሶም ድማ ኣየኽብሩኻ፣ ኣይሕግዙኻ፣ ኣብ ሕማቕካ እውን ምሳኻ ኣይክኾኑን እዮም። ስለዚ be okay ኣብ ዝተፈላለየ እዋን ኣብ ሕማቕን ጽቡቕን ምስኦም ኩን። Be okay ኣብ ዝተፈላለየ ኣብ ትምህርትን ካብ ትምህርቲ ወጻእን ምስኦም ኩን። Be okay ሻሂ ክትሰቲ። ስለዚ ኩሉ ግዜ ምስኦም ሕውስ ኩን። ከምኡ ክብል ከለኹ ግን ምስ ንዓኻ the right friends ክህልዉኻ ክኽእሉ ኣለዎም። ምኽንያቱ ኩሉ ግዜ እቲ ዝበለጸ ዓርኪ ናብ ጽቡቕ ይወስደካ፣ እቲ ዝሓመቕ ዓርኪ ድማ ናብ ሕማቕ ምሳኻ ይወስደካ። ወላ 1000 ግዜ ንስኻ ብሉጽ ኩን ወላ ሓያል ኩን፣ ኩሉ ግዜ እቲ ዓርክኻ እዩ ምሳኻ ዝደፋፍኣካን ምሳኻ ክወስደካ ዝኽእል። ስለዚ ምስ ሰባት ሕውስ ኩን፣ ግን ምስ ትፈልጦም ሰባት ሕውስ ክትኸውን ኣለካ። ካልኣይቲ፣ ብናይ ካልኦት ሸቕላ never ኣብ ሓንጎልካ ከይትገብሮ። ምናልባት እከለ ከምዚ ከዛረበኒ ወይ ከምዚ ከተዛረበኒ እያ። ንኣብነት ካብ ዩቲዩብ ንውሰድ። ኣብ ዩቲዩብ ቪድዮ ክትገብር እንድሕር ደኣ ኮይንካ፣ ኣደይ ኣቦይ ከምዚ ክብለኒ እዩ፣ ኣሕዋተይ ወይ ድማ ጎረባብተይ ኣዕሩኽተይ ከምዚ ክብሉኒ እዮም ዝብል ፍርሓት ኣለዎ። Actually nobody take care of you። ወላ ሓደ ሰብ ኣይግደሰልካን እዩ፣ ወላ ሓደ ሰብ ድማ እንታይ ትገብር ኣለኻ ዝብል ኣይሓተካን እዩ። ምኽንያቱ ኩሉ ሰብ ናቱ ላይፍ ኣለዎ። በቲ ላይፍ ናቱ ድማ ንዓኻ ኣይግደሰልካን እዩ ሙሃነድ ሓወይ። ስለዚ ኩሉ ግዜ ንስኻ ነቲ ትገብሮ ነገር ንስኻ ካብ ልብኻ ትፈትዎን ደስ ዝብለካን እምበር፣ ሰብ ከምዚ ክብለኒ እዩ፣ ንዖም ኢልካ ትኽደን፣ ንዖም ኢልካ ኣብ ክንድኦም ትበልዕ፣ ንዖም ኢልካ ትገብሮ ኩሉ ነገር nobody cares about you። ስለዚ ንዖም ኢልካ ዝኾነ ነገር ከይትገብር just ነብስኻ ካብ ውሽጥኻ ደስ ዝብለካ ነገራት ግበሮ። ምኽንያቱ ኩሉ ግዜ ሰባት ንዓኻ እከለ ከምዚ ተቐይሩ ወይ ድማ እከለ ከምዚ ዩቲዩብ ኣውፂኡ ኢሎም ናይ 5 ሰከንድ ወይ 10 ሰከንድ እምበር ልዕሊኡ ወላ ሓደ ሰብ ቁልሕ ዝብለካን ክርእየካን ዝኽእል የለን። ስለዚ ናይ ካልኦት ከምዚ ክብለኒ እዩ ዝብል ሓሳባት never ከይህልወካ። ሳልሰይቲ፣ ዝኾነ ዘማዕብለካ ነገራት ክትመሃር ክትኽእል ኣለካ። Of course ወዲ 18 ዓመት ሙሃነድ ሓወይ ኩሉ ግዜ ንስኻ almost ናብ ስራሕ ዓለም ክትኣቱ ወይ ድማ ናብ ዩኒቨርሲቲ ትኣኽለሉ ዕድመ ስለ ዝኾነ፣ ኩሉ እቲ ንስኻ ንዓኻ ዘድልየካ ካብ ብልብኻ ትፈትዎ ነገር ናብ ዩኒቨርሲቲ ክትኸይድ እንድሕር ደኣ ደሊኻ ንስኻ ትፈትዎ ነገር። Of course መብዛሕትኡ ዓለም እንታይ እዩ ኣቦኻ ዝበለካ ኣዴኻ ዝበለካ እምበር ባዕልኻ ዝበለካ ዝኸይድ ሰብ ማራ ውሑድ እዩ። ስለዚ እዚ ገዲፍካ ባዕልኻ ብልብኻ ትፈትዎ ነገር ክትመሃር ኣብ ትምህርቲ፣ ካብ ትምህርቲ ወፃኢ ድማ ዝኾነ ንዓኻ ከዕብየካ ዝኽእል ስኪልስ ተምሃር። ወዲ 18 ዓመት ኣኺልካ ሬዲ ኣለኻ ንስራሕ ክትኣቱ ወይ ድማ ኣብ ትምህርቲ ሓድሽ ትምህርቲ ክትጅምር። ስለዚ ኩሉ ነገር ንስኻ ክትገብሮ ስኪልስ ንኸተማዕብሎ፣ ምግቢ ከመይ ጌርካ ኣሰራርሓ፣ ኮዲንግ ከመይ ጌርካ ትመሃር፣ ፋይናንስ ገንዘብካ ከመይ ጌርካ ትሕዞ፣ ቢዝነስ ከመይ ጌርካ ተዋፍር፣ እዚ ኩሉ ነገራት ስኪልስ ካብ ትምህርቲ ወፃኢ ተምሃሮ። ምኽንያቱ ካብ ትምህርቲ ወፃኢ ምናልባት ክትሰርሓሉ ስለ ትኽእል። ራብዐይቲ፣ ኩሉ ግዜ ኢንጆይ ፋን ክትገብር ክትኽእል ኣለካ ምስቲ ስራሕኻ ምስ ትምህርትኻ። ሓንቲ ዝፈትዋ ቃል እንታይ ኣላትኒ? ኩሉ ግዜ life before death, strength before weakness and journey before destination። ኩሉ ግዜ ህይወት ቅድሚ ሞት፣ ሓይሊ ቅድሚ ምድካምካ ወይ ድማ ኢንጆይ ምግባር ድማ ቅድሚ ንስኻ ናብቲ ምብጻሕኻ። ኩሉ ግዜ ንስኻ ትምህርቲ ትመሃር ኣለኻ፣ ኢንጆይ እንዳገበርካ ተማሃረሉ። ስራሕ ትሰርሕ ኣለኻ፣ ኢንጆይ እንዳገበርካ ስርሓሉ። እቲ ንስኻ ኮታስ ዝኾነ ነገር ትገብረሉ ኢንጆይ እንዳገበርካ፣ እንዳተሓጎስካ፣ ምስ ሰባት እንዳሕለልካ ክትገብረሉ ክትኽእል ኣለካ። ኦፍ ኮርስ ዘየድልየካ ነገራት ካብ ብልብኻ ዘይትፈትዎ እንዳሰራሕኻ ኩሉ ግዜ ጭንቀት ወዲ ጭንቀት ካብ ትኸውን ምግዳፍ እውን ተመራጺ ይኸውን። ስለዚ ኩሉ ግዜ ንዓኻ ደስ ዝብለካ ነገር ኢንጆይ እንዳገበርካሉ፣ እንዳተሓጎስካሉ፣ ምስ ስድራ ቤትካ፣ ምስ የዕሩኽትኻ ድማ ኢንጆይ እንዳገበርካሉ ክትኸይድ ኣለካ። ሃቭ ፋን መሃነድ ሓወይ። ሓምሸይቲ፣ ኩሉ ግዜ ብእዋኑ ምድቃስ ተመራጺ ይኸውን። ምኽንያቱ መሃነድ ሓወይ ኣብ ከምዚ ሕጂ እዋን ወዲ 18 ዓመት ከለኻ ኦፍ ኮርስ ምስ የዕሩኽትኻ ሻሂ ክትሰቲ፣ ደገ ኩዕሶ ክትጻወት ወይ ድማ ደገ ሃቭ ፋን ምስኦም ክትገብር which is ዝበለጸ እዩ። ግን ምስ ግዜ ተሓላዊ ክኸውን ኣለዎ። ምኽንያቱ ድሕሪ ሰዓት 9፣ ሰዓት 8፣ ድሕሪ ሰዓት 10 ኦፍ ኮርስ ጥቕሚ ዘለዎ ኣይክኸውንን እዩ። ምናልባት ኩዕሶ ክትርኢ ወይ ድማ ኩዕሶ ክትጻወት ወይ ድማ ምስ ኣዕሩኽትኻ ፋን ክትገብር፣ ኢንጆይ ክትገብር ትደሊ ትኸውን ኢኻ። ግን ንዓኻ ክሃስየካ እንታይ እዩ? ምኽንያቱ እቶም ምሳኻ ዘለዉ ምናልባት ፊውቸር ፕላን ዘይብሎም ክኾኑ ይኽእሉ እዮም። ስለዚ ንስኻ ቀልጢፍካ ብእዋኑ ሰዓት 10 ደቅስ፣ ከምኡ እውን ሰዓት 5 ተስእ፣ ሰዓት 4:30 ተስእ። ምኽንያቱ ወዲ 18 ዓመት ከለኻ እቲ ልምድታት ናትካ ካብ ሎሚ ከምዚ ጌርካ ቀልጢፍካ ትድቅስን ቀልጢፍካ ትትስእን እንድሕር ደኣ ኮይንካ፣ ዘሎ ዓመታት ረቢ ዕድመን ጥዕናን እንድሕር ሂቡካ፣ ደፊነትሊ ብዙሕ ናይ ተመክሮ ክትድልብ ኢኻ። ስለዚ ቀልጢፍካ ብእዋኑ ሰዓት 10፣ ሰዓት 9፣ 10:30 ብእዋኑ ምድቃስን ብእዋኑ ምትሳእን ተመራጺ ይኸውን ካብ ደገ ሓዲርካ ለይቲ ለይቲ ኳሕካሕ ምባል። ኩሉ ግዜ ስፖርት ምዝውታር። ኦፍ ኮርስ መብዛሕትኡ ሰብ ኣይርድኦን እዩ፣ ማዕረ ክንደይ እቲ ኣገዳሲ ስፖርት ኣብ ህይወትና ምዃኑ ሰብ ኣይርድኦን እዩ። ዋይ? ምኽንያቱ ኣብ ንስኻ ወዲ 18 ዓመት ጀሚርካ ክሳብ 20ታት ንስኻ ስፖርት እንድሕር ደኣ ኣዘውቲርካ፣ ክሳብ ሙሉእ ዕድሜኻ ከምዚ ኢልካ ስፖርት ኩሉ ግዜ ተዘውትር እንድሕር ደኣ ኮይንካ፣ ዕድሜኻ 40ታት ክበጽሕ ከሎ፣ 50ታት ክበጽሕ ከሎ፣ ስቲል ዩ ኣር ያንግ፣ ሓያል ትኸውን። እቲ ቦዲ ናትካ ድማ እንታይ፣ ስቲል ንእሽተይ ከም ዘለኻ ኮይኑ ይስምዐካ። ምኽንያቱ ሎሚ እንተርኢናዮም ኣለዉ ገሊኦም 40ታት ክበጽሑ ከለዉ በቃ እቲ ስኪን ናቶም ይመውት። ምኽንያቱ እቲ ኣብ 20ታት ካብ 18 ንላዕሊ ምስ ኮኑ ዝኾነ ስፖርታዊ ጉዳይ ኣይገብሩን እዮም። ሓደ ሰሙን ይጅምርዎ ይገድፎ፣ ሓደ ሰሙን፣ ክልተ ሰሙን ይጅምርዎ ይገድፎ። ዳትስ ዋይ ድማ 40ታት ክበጽሑ ከለዉ ነብሶም ይደክም። 50ታት ክበጽሑ ከለዉ ነብሶም ኮምፕሊትሊ ይደክም። ግን እንተርኢናዮም ድማ ካልኦት ካብ ደቂ 18 ዓመት ምስ ጀመሩ ወይ ድማ 20ታት ኣብ ዝኾነ እዋን 50ታት ክበጽሑ ከለዉ፣ 60፣ 70፣ 80 ክበጽሑ ከለዉ ስቲል መንእሰያት ኮይኖም ይስምዑኻ። ጌና እቲ ቦዲ ናቶም ኣይተጸንቀቐን፣ ኣይተወደአን። ዋይ? እቲ ንሶም ኣብ 20ታት 30ታት ዝገብሮ ዝነበሩ ወይ ድማ ካብ 18 ንላዕሊ ዝገብሮ ዝነበሩ ስፖርት ምዝውታር፣ which is ንዕኦም ናይ መጻኢ መሐለውታ ኮይኑሎም። ስለዚ መሃነድ ሓወይ፣ ካብ ሎሚ ግዜ ከየጥፋእካ ኩሉ ግዜ ኤክሰርሳይዝ መዓልታዊ ክትኸይድ ክትኽእል ኣለካ። ሻምነይቲ፣ ሜክ ዩር ፊውቸር ፕላን። ፊውቸር ፕላን ናትካ ክህልወካ ክኽእል ኣለዎ። መሃነድ ሓወይ፣ ጽባሕ እንታይ ኢኻ ክትኾን ደሊኻ ዘለኻ? ሎሚ ዩኒቨርሲቲ ዲኻ ትኣቱ ዘለኻ ወይ ድማ እንታይ ኢኻ ትገብር ዘለኻ? ናይ ግድን ክትፈልጥ። ሻምነይቲ፣ መሃነድ ሓወይ፣ ናይ ግድን ፊውቸር ፕላን ክህልወካ ክኽእል ኣለዎ። ናይ መጻኢ መሃነድ እንታይ ክኸውን እዩ? ካብ ሎሚ ዘሎ እውን ዝመጽእ 5 ዓመት እንታይ ክኸውን እዩ? ካብ ሎሚ ን3 ዓመትሲ እንታይ ክኸውን እዩ መሃነድ? ናይ ግድን ክትፈልጦ ክትኽእል ኣለካ። ኣብ ሓንጎልካ ፈሊጥካ ድማ ኣብ ሓንጎልካ ኣይኮንካን ስኮ ተብሎ ዘለካ። ኣብቲ ንስኻ መስትያት ኩሉ ግዜ ጸጉርኻ ትመሻሸጠሉ ኣብኡ ግበሮ። ኣነ መሃነድ ካብ ሎሚ ክንድዚ ከምዚ ክኸውን እየ ንብል። 18 ጌርካ ኣለኻ፣ ሕጂ ዩኒቨርሲቲ ክትኣቱ ደሊኻ ኣለኻ። ኣብ ዩኒቨርሲቲ 4 5 ዓመት ክትጸንሕ ኢኻ። ድሕሪኡ ኸ እንታይ ኢኻ ክትገብር? ንዓኻ ንነብስኻን ንስድራ ቤትካን እንታይ ኢኻ ክትገብር? ካብዚ ሎሚ ዘለኻዮን ዝመጽእ 4 5 ዓመትሲ መሃነድ ከመይ እዩ ክቕየር? እዚ ድማ እንታይ እዩ? ጀስት ስቕ ኢልካ ብኣፍካ ዘይኮነ ፊውቸር ፕላን ኣብ ሓንጎልካ ሓሲብካ ጸሓፎ። መሃነድ ድማ ካብ ሎሚ እዚኣ ድማ ኮምፕሊትሊ ተቐይሩ ምስ ካልኦት ምስቶም ፊውቸር ፕላን ዘለዎም ሰባት ድማ ክኸይድ እዩ። ስለዚ ፊውቸር ፕላን ናትካ፣ እቲ ፕላን ናትካ ኣግህዶ፣ እንታይ ክትኸውን ትደሊ ኣለኻ? ኣብ ትምህርቲ ይኹን ወይ ድማ ኣብ ስራሕኻ፣ መታን ፊውቸር ፕላን ናትካ ጽቡቕን መሐለውታን ክኾነልካ። ታሽዐይቲ፣ ብዙሕ መጽሓፍቲ ኣንብብ። ኣይትኣምንን ኢኻ መሃነድ ሓወይ። Which is ዝበለጸ ነገር፣ ኢቭን ኣብ ዩኒቨርሲቲ ኣይትረኽቦን ኢኻ ትምህርቲ ኣብ ክንዲ መጽሓፍቲ ኣብ ትረኽቦ ብዙሕ ፍልጠት። ኣብ መጻሕፍቲ ደስ ዝበለካ ዓይነት ትምህርቲ ኣብ መጻሕፍቲ ክትረኽቦ ትኽእል ኢኻ። መዓልታዊ ሓንቲ ፔጅ፣ ክልተ ፔጅ፣ 20 ደቂቕ፣ 30 ደቂቕ ኣንብብ። ትራስት ሚ፣ እቲ ሓንጎልካ ንስኻ በቲ ትሪኦ መልክዕ ኮምፕሊትሊ ክቕየር እዩ። ንስኻ ሎሚ ንገንዘብ ከመይ ትሪኦ ኣለኻ? ነቲ ናይ መጻሕፍቲ ናይ ገንዘብ ምስ ተንብቦ፣ ዋው፣ ማዕረ ክንደይ ኣነስ ኣብ ከመይ ዝበልኩ ገደል እየ ነይረ ዝብል ኣተሓሳስባ ኣብ ርእስኻ ትገብር ኢኻ። The same thing ናይ ቴክኖሎጂ ወይ ናይ ቢዝነስ ወይ ድማ ናይ ኮዲንግ፣ ናይ ዩኒቨርሲቲ ወይ ድማ ደስ ዝብለካ ዓይነት ንስኻ ትፈትዎ ነገር ረኣዮ። ንዑ ድማ እንታይ መጻሕፍቲ ግዝኣሉ። ነቲ መጻሕፍቲ ድማ መዓልታዊ ኣንብብ። ኦፍ ኮርስ ኣነ ሕጂ መብዛሕትኡ ከንብብ ከለኹ ኣብ ውሽጢ 10 መዓልቲ፣ ክልተ ሰሙን ሓንቲ መጽሓፍ ይውድእ። Which is ዝበለጸ እንታይ ሽሙ ፖይንት ኦፍ ቪው ይህበኒ፣ ከመይ እንታይ ሽሙ ሓገዝ የምጽኣለይ፣ ሓገዝ እውን ይህበኒ። ስለዚ ኩሉ ግዜ መጻሕፍቲ ከተንብብ እንከለኻ which is ሓንጎልካ ባው ሓፍ ክብል ይኽእል። ዓስረይትን ናይ መወዳእታን ኢንቨስትመንት ሎሚ ኢኻ፣ ወፍሪ ሎሚ ኢኻ ክትገብረሉ the right time። እዚ እቲ ዝበለጸ ግዜ ኢንቨስትመንት ወይ ድማ ወፍሪ ትገብረሉ። ኣበይ ወፍሪ ክገብረሉ ዝብል ሓሳብ መዋነድ ሓዊ ክመጸካ ንቡር እዩ። ስቶክ ማርኬት ኢንቨስት ግበረሉ። ኢንቨስት ዋላ ንስኻ ሕጂ ኩሉ ግዜ ካብ ወርሓዊ ካብ ስድራ ቤትካ ትረኽቦ ወይ ድማ ካብ ስራሕካ ትረኽቦ 100 ዶላር ዋላ 50 ዶላር ኢንቨስት ግበሮ። ወርሓዊ ወይ ድማ ዓመታዊ ኢንቨስት ግበሮ። ካብ ሎሚ ንስኻ ኢንቨስት እንድሕር ዳ ጌርካ ክሳብ ወዲ 40 ዓመት፣ ወዲ 50 ዓመት ክትኸውን ገንዘብካ ኮፍ ኣብሎ። ኣብኡ ኮፍ ይበል። እቲ ገንዘብ ከመይ ክሰርሐልካ እዩ? ተደራራቢ ኩሉ ዓመት ዓመታዊ ገንዘብ ክሰርሐልካ እዩ። ንስኻ ወዲ 50 ዓመት፣ 60 ዓመት ኮንካ ከለኻ እቲ ገንዘብካ ኩሉ ሽዑ ከተምጽኦ ከለኻ ከመይ ክራብሐልካ እዩ? ክንደይ ክኾነልካ እዩ? እቶም ካልኦት የዕሩኽትኻ መዓልታዊ ኣብ እንዳ ሻሂ ፓርቲ ከዱ፣ ንስኻ ግን ገንዘብካ ኩሉ ግዜ ሴቭ እንዳግበርካ ኢንቨስት ስለ ትገብሮ ዝበለጸ ግዜ ንዓኻ ኢንቨስት ትገብረሉ ስለ ዝኾነ ካብ ሎሚ ኢንቨስት ግበር። ኣይ ሆፕ ደስ ኢሉካ ክኸውን መሃንድ ሓወይ፣ ብልቢ የመስግነካ ስለቲ ሓቲትካ ምኸረኒ ወይ ድማ ሓግዘኒ ብምባልካ ብልቢ፣ ካብ ልበይ የመስግነካ። ስለዚ እዚ ዝበልኩኻ ኩሉ ናይ ሎሚ ጀስት ካብ ሎሚ ጀምሮ፣ ካብ ሎሚ ጀሚርካ ኣብ ህይወትካ ግበሮ። ንስኻ ነዚ ኩሉ ህዝቢ፣ ነዚ ኩሉ ሰብ ኤግዛምፕል ንኣብነታዊ ትኸውን ስለ ዘለኻ፣ ንስኻ እውን ኣብነት ኮንካ ንማንም ሰብ እንታይ ሽሙ ኣነ ከምዚ ስለ ዝገበርኩስ ከምዚ ገይረ ኢልካ ንካልእ ሰብ ሼር ዩር ወርክ። ንስኻ መንኻ ከም ስለ ዝገበርኩስ ኣነስ ከምዚ ተዓዊተ ኢልካ ንካልእ ሰብ ክትነግር ከለኻ which is ዝበለጸ ኸውን። ስለዚ ኣይ ሆፕ ደስ ኢሉካ ኸውን። ኣይ ሆፕ ድማ ካብ ሎሚ ክትጅምረሉ። Thank you so much በቲ ዝሰማዕኩምና ክሳብ መወዳእታ። ኩሉ ግዜ ሰንበት ሰንበት እንታይ ትመኽሩኒ ወይ ድማ እንታይ ትሕግዘኒ ዝብል መደብ ስለ ዘላ ሰንበት ሰንበት ኣብ ፌስቡክ ወይ ድማ ኢንስታግራም ወይ ድማ በዛ ናምበር ፎን ኣብ ዋትሳፕ ጌርኩም ጸሓፉለይ ዝኾኑ ሕቶታትኩም። ብኡ መሰረት ድማ ሰንበት ሰንበት ኣብ ሓድሽ ቪድዮ እንታይ ትመኽረኒ ዝብል ከምጽኣልኩም ክፍትን እየ። ሶ ናይ ሎሚ ሰላም እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም። ባይ።